Hello። ነተን ቃላት ኣክንዲ ዝብለን ሕጂ ብስፐሊንግ ክነግረኩም እየ። ከመይ ነድምፀ እንዳበልና ክንጅምር ኢና። THE። ነተን ቢብያ ከምኣ ትብሉ እኒኦም። ከመይ ነድምፃ ተለስ ከምኣ ትብሉ እኒኦም። THE ከመይ ነድምፃ? The። ከምዚ ስክሪን ንሪኣ ዘለና በይና ክትኮን ከላ ነድምፆ ኣደማምፃን ኣብ ሰንተንስ ምስ ኣተወት ትገብሮ ለውጥን እንታይ ይመስል? The በይና። ኣብታ ቀዳማይ ሰንተንስ ትሪኦ ኣለኹም ግን the most, the most important question። The ብምሉኣ ከምታ በይና ክነንባ ከለና ኣይነንባ ኢና። The, the, the most, the most important question, the most። ሕጂ ነታ ዘ the ኢና ነንባ ወይ ሾርት ፎርም እዩ ዝበሃል ወይ ከዓ ዊክ ፎርም። The ኢና ነንባ ተልካዮ ሰብ ክርዳእካ ይክእልኒ እዩ። ኣብ ሰንተንስ ግን እንዳድመፅኩም ፈትነዋ። The most important question. It doesn't sound English. The most important question. ኣብ ካልእ ኣጋጣሚ እታ ደድሕሪኣ ትመፅእ ቃል ብቫወል ትጅምር ተኮይና ከዓ ንኣብነት O፣ A፣ I ብዝብል ድምፂ ትጅምር ተኮይና ሕጂ እውን ትቕየር ድምፃ። ኦኬ? እታ ትቐፅል ሰንተንስ ንርኣያ። The other boy. The other boy is coming. The። ሕጂ ከዓ the ዘይኮነ the ትኾን ኣላ። በይና the። ድሕሪኣ ዝመፅእ ድምፂ ኮንሶናንት ኮይኑ the። The most important question. The most important question. The most important question. We don't read every letter separately. ድሕሪኣ ዘሎ O ተኮይኑ ከዓ the ኮይና ኣላ። The other boy. The other boy ተልና it doesn't sound English። ንእንግሊሽ ዋንኡ ዝኾነ ወይ ቋንቋኡ ዝኾነ ሰብ ክርድኦ ኣፀጋሚ እዩ። እዚ እዩ ሓደ ካብቲ መሰረታዊ ምኽንያታት ስለምንታይ ሓደ ኤርትራዊ ንኻልእ ኤርትራዊ ወይ ሓደ ሓበሻ ንኻልእ ሓበሻ እንግሊሽ ክዛረብ ከሎ 100 ካብ 100 ሰምዖ፣ እንግሊዛዊ ኣሜሪካ ክዛረብ ከሎ ኣይንሰምዖን። ሕጂ ብዙሕ ግዜ እዛ ሕቶ እዚኣ ክትሕተት ከላ ፕሮናንሴሽን እዩ ትፀገም እዩ ዝብል ሰብ። ፕሮናንሴሽን ግን ናይ ሓንቲ ቃል ኣደማምፃ እዩ። እሱ ይኮነ እቲ ዝዓብይ ፀገም፣ ሓደ ንእሽተይ ክፋል ፀገም እዩ። ስለዚ እንግሊሽ ብኣሜሪካውያን ብእንግሊዛውያን ክበሃል ከሎ ወይ ኣብ ኣሜሪካን ሙቪ፣ ኣብ ኒውስ፣ ኣብ ዜና ብኔቲቭ ስፒከር ክዝረብ ከሎ ደይንሰምዖ ስለምንታይ እዩ ንዝብል ሕቶ ሓደ መሰረታዊ ምክንያት ፕሮናንሴሽን ጥራሕ ኣይኮነን። ፕሮናንሴሽን ኤን ኣክሰንት ኩሉ ሰብ ዝዛረበሉ እዩ። ፕሮናንሴሽን ንሓንቲ ቃል ከመይ ተድምፃ። ንኣብነት ኢምፖርታንት፣ ኢምፖርታንት፣ ኢምፖርታንት ሰለስተ ግዜ በበይነ ድምፂ እያ። እቲ ስትረስ ትገብሮ ድምፂ ኣየና እዩ። ስለዚ ካልእ ቃል ንሃብ። ዲቨሎፕመንት፣ ዲቨሎፕመንት ኣብ ድ ፀቒጥካ ተድምፅ ወይ ከዓ ዲቨሎፕመንት ኣብ ቭ ዝያዳ ድምፂ ከለካ ካልእ ቃል ትኸውን። ዲቨሎፕመንት እንግሊሽ እውን ኣይጥዕምን እዩ። ሕጂ እዚ እዩ ኣተዳማምፃ ዝበሃል ወይ ፕሮናንሴሽን። እሱ ይኮነ እቲ ዝዓበየ ፀገም። ስለዚ ከም ኔቲቭ ስፒከርስ ቀልጢፍና ክንዛረብ፣ ፋስት ክንዛረብን ዝያዳ ሰብ ክርድኣና፣ ንሕና ከዓ ንሰባት ዝያዳ ክንረድኦም ክንክእል ክንፈልጦ ዘለና ነገራት ክንዛረብ ኢና ማለት እዩ። ሓንቲ ኣብነት ክውስኽ ቅድሚ ምቕፃልና ግን AND፣ AND ከመይ ተድምፅዋ? ኤንድ፣ that's fine። ኤንድ ኢልና ነድምፃ። ኩሉ ሻዕ ግን ኤንድ ሰለስተ ድምፂ ኣሎ። በዚ ናይ ትግርኛ ፊደላት ክንፅፋ ተፈቲና ኤ ን ድ፣ ኤንድ ኣልግባብ ኢልና ኤንድ። ሰለስቲአን ግን ነድምፀን ዲና ኣብ ሰንተንስ ትኣቱ ከላ? ተሪእና ኣይድመፃን እየን። ሕጂ ሓንቲ ሰንተንስ ክንሪኣ እንደገና። ኦኬ፣ ቨሪ ኮመን ዝኾነት ሓረግ፣ ሰንተንስ ዘይኮነ ፍሬዝ። ኤንድ በይና ሰለስተ ድምፂ ኣለዋ። ብላክ ኤንድ ዋይት ክንብል ከለና ግን ብላክ ኤንድ ዋይት ተልና ነታ ኤንድ ሙሉኣ ተድሚፅናያ እንግሊሽ እውን ኣይጥዕምን እዩ። እንግሊሽ ዛረብ ሰብ ኣይርድኣናን እዩ። ስለዚ ብላክ ኤንድ ዋይት፣ ብላክ ኤንድ ዋይት፣ ኤን፣ ብላክ ኤን ድ ቅድሚ ምባለይ ናብ ዋይት ሰግር ኣሎ። ብላክ ኤንድ ዋይት እዚ እንታይ ይበሃል? ሪዳክሽን። ገለ ድምፂ ክለግብ ከሎ ሰንተንስ፣ ኣብ ሰንተንስ ክኣቱ ከሎ ከምቲ በይኑ ነድምፆ ኣይኮነን ዝድመፅ። እዚ እዩ እቲ ንቕልጣፈ ዝሕግዞም። ስለዚ ድ ጎዲላ ኣላ። ድ ከተድምፃን ብዘይ ድ ከተድምፃን ቅልጣፈ ከዓ በበይኑ እዩ። ካብኡ ሓሊፉ ዝያዳ ምስ መለኽካዮ እቲ ቋንቋ ካብታ AND ትብል ቃል ከም ዝፅሑፍ ትሪኣ ዘለኹም እታ ን፣ እታ ዲ ጥራሕ ዘይኮነ ዋላ እታ ኤ እውን ትጠፍእ እያ። ስለዚ ሰለስተ ግዜ ከም ባየ ኣየነይቲ ዝያዳ ትስሕበኩም፣ ኣየነይቲ ዝያዳ ኔቲቭ ወይ ቅልጡፍ ወይ ኣፕሮፕሪየት ኮይና ትስማዓኩም? ብላክ ኤንድ ዋይት፣ ብላክ ኤንድ ዋይት፣ ብላክ ኤንድ ዋይት። ኣብታ ሳልሰይቲ ዲ ጥራሕ ዘይኮነ እንኮላይ ኤ ጠፊኣ ኣላ። ኤ ጠፊኣ፣ ዲ ጠፊኣ፣ እታ ን ጥራሕ ጠፊኣ። ብላክ ኤንድ ዋይት፣ ብላክ ኤንድ ዋይት። ስለዚ ብላክ ኤንድ ዋይት ኢሉ ዘንብብ ሰብ ንሕና ብላክ ኤንድ ዋይት ክንብል ከለና እቲ ፍልልዩ ኣዝዩ ገፊሕ ይኸውን። እዚኣ ሕጂ ኣብ ሓንቲ ሓረግ እያ። ኣብ ኩሉ ከምኡ እንዳሓፀረ ከይድ ከሎ፣ እንዳተቆርፀ ከይድ ከሎ ምስማዕ ንስእኖ። ስለዚ ከም ኔቲቭ ስፒከርስ፣ ከም ኣሜሪካውያን፣ ከም እንግሊዛውያን ቅልጣፈን ንፃረን ዘለዎ ወይ ዝኾነ ይኹን እንግሊዝ ይኹን ኣሜሪካዊ ወይ ቋንቋ እንግሊዝ ፅቡቕ ዝዛረብ ሰብ ክርድኣና ብዝኽእል መገዲ ክንዛረብ ዘድልየና ፕሮናንሴሽን ጥራሕ ዘይኮነ ካልእ ነጥብታት ኣሎ። ነዚ ኢና ክንርኢ ሎም መዓልቲ ንኸይድ። ሓደ ካብቲ ብዙሕ ግዜ፣ ብዙሕ ግዜ ይኹን ኩሉ ግዜ ዝሓፅር ነገራት ኮንትራክሽን ንብሎ። ብኡ ክንጅምር ኢና። Be፣ ቨርብ be። Be እንታይ ማለት እዩ? Is፣ are፣ was፣ were ከምኡውን am። እዚአን ሕጂ እተን ሓሙሽተ ሊንኪንግ ቨርብስ ወይ ከዓ ቨርብ be ኢና ንፈልጠን እየን። እዚአን ኩሉ ግዜ ብምሉእ ኣይነድምፀን ኢና። ነታ ቃል በይና ክደምፃ ከለኻን ኣብ ሰንተንሳት በበይኒ እዩ። ሸውዓተ እየን ንርኣየን። I am፣ I am፣ I am a student። ከምዚ ዓይነት ኣበሃህላ ንኣብነት ክትመሃር ከለኻ መምህር በብሓደ ነቲ ቃላት ክምህረካ ከሎ ክበሃል ይኽእል። ኣብ ንቡር ህይወት ኣብ ናይ ብሓቂ ቋንቋ እንግሊዝ ዝዛረቡ ሰባት ነንሕዶም ክዕሉ ከለዉ ኣብቲ ናቹራል ንብሎ፣ ናቹራል ማለት ኩሉ ሻዕ ኖርማል ክትዕልል ከለኻ ስለ ትምህርቲ ንትምህርቲ ኢልካ ቀስ ኢልካ ቃል ብቃል ዘይኮነስ ኣብ ተራ ዕላላት ኣብ ቤት መግቢ፣ ኣብ ሬስቶራንት፣ ኣብ ገዛ ነቲ ቋንቋ ዝጥቀሙ ሰባት ከምዛ ይብሉኒ፣ I am a teacher። ሓደ ብሓደ ኣይድምፅዎን እዮም። ልግብ ዝብል እታ ቀዳመይቲ ኩላትና ንፈልጣ I and am ኮኔክት ትኾና፣ ኮንትራክት ዝበሃል። ኮንትራክት ምጭባጥ እዩ። ኣክን I am፣ I am፣ I am a teacher። ሕጂ I am a teacher ናይ ተላማዲ ኣብ መባእታ ናይ ዘሎ ሰብ I am a teacher። ኣክን I am፣ I am፣ I am ልግብ ይብላ። ካብኡ ሓሊፉ እንዳመለኽካዮ ምስ ከድካ ቋንቋ ነዊሕ ትዛረብ ከለኻ ዋላ እታ ኣ እውን ትጠፍእ። ም፣ ም ጥራሕ ኮይና ተርፈሉ ግዜ ኣሎ። ሕጂ ቲዮሬቲካሊ ም ኮይና ተርፍ ክብሎ ከለኻ ሰብ፣ ዋ፣ እንታይ ዓይነት ዘረባ እዩ ይብለካ እዩ። ኣብ ሰንተንስ ንርኣያ። What do you do? I'm a teacher. Okay? I've been working here. I'm a teacher. M፣ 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 M ጥራሕ ኮይና ተርፈሉ ብዙሕ ኣጋጣሚታት ኣሎ። ኦኬ? ገሊኡ ከዓ ኣትሊስት ካብ you are ኣክንዲ ካብ ክልተ ቃል ናብ ሓደ ቃል ዝጥዕም ኮኔክት ትኸውን። እዚ ከዓ ብኣፖስትሮፍ ለግብ። ከም ስክሪን ትሪኦ ኣለኹም ሕጂ you are፣ you're። You are late. You're late. You are late. You are ዝነበራ you are ክልተ ቃላት you're፣ you're። ምስ ቅልጣፈ you're፣ you're late. Hey, where have you been? You're late. You are late ኣይብልን። You're late. ሕጂ እቲ you are late ፈላልዩ ምስማዕ ዝለመደ ሰብ ክለግብ ከሎ እዚ እዩ ዝፅግመና። ከም ናታቶም ከይንቕልጥፍ ዘዕንቅፈና እዚ እዩ። ሳልሰይቲ he is። We don't say he is. He's። He's። He's fine. How is your brother? He's fine. We don't say he is fine. Is ብሙሉእ ተደሚፃ ኣይትፈልጥን። ብቋንቋ እንግሊዝ ቋንቋ ብዝኾነ ሰባት ክንሰምዖ ከለና he is ዝብል ሰሚዕና ኣይንፈልጥን። He's ይለግባ ክልቲአን። እዚ እቲ ኮንትራክሽን። She is፣ she's። She's a teacher. She's a nurse. We don't say she is a nurse. ኣርባዕተ ቃል ኢና። She ን is ን ኮንትራክት ዝኾና ወይ ይለግባ። She's። ሕጂ she is ነታ is ዝ ክትከውን ከላ ኣብ it is ግን ዝ ኣይትኸውን እያ። ስ። It is፣ it's። It's nice. It's nice. ሕጂ it is፣ it's። It's ለጊባ ኣላ። ኣብ ገለ ገለ ግን እታ ኢ ትብል ድምፂ ንጠፍእ። It's ደይኮነ ከም ስክሪን ትሪኦ ኣለኹም ትስ፣ ትስ። How is it? It's nice. It's nice. Okay. Wow, I like this jacket. It's nice. It is ነበረ ናብ it's። እዚኣ ምስ መለኽካያ እንዳቐጠፈት ከለኻ እታ ኢ ትብል ድምፂ ብዙሕ ግዜ ኣይትስማዕን እያ። TS ጥራሕ እያ ትስማዕ። It's nice. Okay. It's okay. Oh, sorry ትብል ሓደ ሰብ። It's okay. It's okay. We don't say it's okay. እታ ኢ ከማን ኣይትስማዕን። ስለዚ እዚ ኮንትራክሽን እዚ እቲ ሪዳክሽን ዝበልናዮ ዓንቶ ኣብ ኤንድ ዝረኣናዮ D ትጠፍእ፣ A ትጠፍእ፣ ን ጥራሕ ኮይና ትተርፍ። ኣክንዲ black and፣ black and white። ዳርጋ ዘይትስማዕ ኮይና ትተርፍ። ስለዚ ኤንድ ዝነበረ ሙሉእ ናብ ሓንቲ ደቃቕ ድምፂ፣ ዘይትስማዕ ድምፂ ተፃኢኡ ትተርፍ። እዚ እዩ ኣብ ቅልጣፌና ዕንቅፋት ዝገብር፣ ነቶም ኔቲቭ ስፒከርስ ንኸይንሰምዖም እውን ዝገብር። Let's go። ካብዘን 100 ቃላት ብሓደ መፅናዕቲ ዝተረኽባ 100 ቃላት ብዙሕ ግዜ ወይ ዘይድመፃ ወይ ዝወሓጣ ወይ ሬዲዩስ ዝኾና ኣክንዲ ከም ዝበልና ኤንድ ብዙሕ ድምፂ ዝጎድለን 100 ቃላት ተመሪፀን መፂአን ኣለዋ። ነዘን 100 ቃላት ክንርኢ ኢና። እዘን 100 ቃላት ብዝተፈላለየ መገዲ እየን ኣብ ኔቲቭ ስፒከርስ ካብቲ ናይ ዝመሃር ዘሎ ወይ ካብቲ ቋንቋ እንግሊዝ ቋንቋ ዘይኮነ ሰብ ዝፍለ ኣደማምፃ ዘድምፅወን። ንቕልጣፊኦም ከዓ ዝሕግዛ፣ ንዓቶም ንቕልጣፊ ሕግዛ፣ ንዓና ከዓ ቅልጣፊኦም ምርዳእ ከም ዝስእና ዝገብራ። ስለዚ ከም ናቶም ተለሚድናዮ ንዖም ክንሰምዖም ክንዛረብ ከለና ከዓ ከም ናቶም ኣደማምፃን ቅልጣፈን ጌርና ከነስምዖም ክሕግዛና እየን። ሓደ ፕሮናንሲዬሽን ኢልና መጀመርያ፣ ካልኣይ ኣክሰንት። ኣክሰንት ሓደ ቋንቋ ኣብ ሓደ ዞባን ኣብቲ ሓደ ዞባን ዘለዉ ሰባት ዘድምፅዎ ዝተፈላለዩ ኣደማምፃ ማለት እዩ። ኢንቶኔሽን ናይቲ ሙሉእ ሰንተንስ ኣደማምፃ። ሰንተንስ ሙሉእ ምስ በልካዮ ሕቶ ድዩ ሕርቃን ድዩ ዝገልፅ፣ ስምዒታትካ ዝገልፅ ኣደማምፃ ናይቲ ሙሉእ ሰንተንስ ኣደማምፃ እዩ። ሳልሳይ ሪዳክሽን። ሪዳክሽን ዝበልናዮ ኣብታ ኤንድ A ኣይትስማዕ፣ D ኣይትስማዕ። ኤንድ ሬዲዩስ ኮነ፣ ሬዲዩስ ምጉዳል ማለት እዩ። ሪዳክሽን ኣሎ፣ ብብዝሒ ንሪኦ ኣብዘን 100 ቃላት ክንሪኦ ኢና። ኮንትራክሽን፣ ኮንትራክሽን ዝበልናዮ እቲ ምጭባጥ እዩ። It is ዝነበራ ጭብጥ ኢልና ናብ ሓንቲ ነምፀን ወይ ኣልግብ ኣቢልና ናብ ሓንቲ። ኣክንዲ it is, it's ክኾን ኣለዋ እዩ። ካልእ weak form a ዝነበረ ኣብ ሰንተንስ ግን ኣይትሰምዖን ኢኻ። Okay? This a good program. This a good program. A በይና ድምፃ ኢሎም እታ a ትብል ፊደል a ክትብላ ከለኻን ኣብ ሰንተንስ ኣትያ ክትሪኣ ከለኻን በበይኒ እዩ። በይና a ኣድመቕ ኣቢልካ ትምፃ። ኣብ ሰንተንስ ግን እ ኮይና ትተርፍ፣ ዳርጋ ኣይትስማዕን እያ። እዚ ከዓ weak form ይበሃል። እዚአን እየን እተን ነዚ ኩሉ ለውጢ ዘምፃ። ነዚአን ኣብ 100 ቃላት ክንሪአን ኢና ሓደ ብሓደ። ስለዚ ከም መእተውን ከም መበገሲ ምዃንና ገሊኡ ክንጠቕሶ ኢና። እታ ቀዳመይቲ ብቐንዳ the ትብል ቃል እያ። እተን ሸውዓተ I am, you are, he is እንዳበልካ እተን ሸውዓተ ኣለዋና። ቀፂልና ካልእ and ኢልና ርኢና ኣለና። Next, let's see this. For, F O R, for. በይና እታ ቃል ተሂብካ ዝኾነ ሰብ for ኢልካ ተንብባ። ኣብ ሰንተንስ ኣትያ ክትሪኣ ከለኻ ግን ብምሉኣ for ብድምቕታ ኣይትድመፅን እያ። Okay? This is for you ኣይንብልን ኢና። This for you, this for you. For, for, for. እሞ ኣዝዩ ሃሳስ weak ዝኾነ ድምፂ for ዝነበረት for. This for you, this for you. We don't say this is for you. For ብምሉኣ ኣይድመፅ። ስለዚ ክጎድል ከሎ ከዓ weak form ንብሎ ማለት እዩ። ድኸም ኢሉ ልክዕ ከምታ ናይ a ዝረኣናዮ ማለት እዩ። Okay, this is a good program. This is a good program. This a, a, a ኮይና ትተርፍ። ስለዚ እዚ native speakers እንዳሰማዕና ናቶም እንዳደገምና እንተ ደኣ follow ጌርናዮ ማዕረ ክንደይ ለውጢ ከም ዘለዎ በይኑ ክድመፅ ከሎ ቃልን ኣብ ሰንተንስ ክኣቱ ከሎን ዝገብሮ ለውጢ ዝያዳ እንዳተራእየናን እንዳተላመድናዮን ክንከይድ ንኽእል ማለት እዩ። Next, not, N O T. መብዛሕትአን እዘን 100 ቃላት ዓበይቲ ቃላት ኣይኮናን። ተን ደቀቕቲ ቃላት ሰንተንስ ኣብ ምልጋብን ግራማቲካል ንጥቀመለን እየን። Okay? ስለዚ ቀፂላ ዘላ not እያ። Not, N O T። ነዚኣ ክንሪኣ ከለና በይና not ካልእ መገዲ የብላን። ኣብ ሰንተንስ ግን not ንብል ዲና? Okay? ኣብ ሰንተንስ ምእቲ ኮይኑ do we say that? Let's see. Not ግን ኩሉ ግዜ ከም ዘለዋ ነድምፃ ዲና? ኣይትድመፅን እያ። ኣብ ሰንተንስ ኣተወት ኣብ ዝበዝሕ ምስታ ቅድሚኣ ዘላ ቃል ትለግብ። ንኣብነት I cannot play football. I can't play football. Can't, ት፣ ት ኮይና ኣብ ድምፅና ኣብ ዘረባ ተኮይኑ ኣብቲ spoken English ት ኮይና ትተርፍ። ኣብ ፅሑፍ ከዓ ነዚ ምእንቲ ክውክል ኣፖስትሮፍ ጌርና T ጌርና ኣልግብ ነብላ ምስታ ቅድሚኣ ዘላ ቃል። I cannot ዘይኮነ I can't. I could not ዘይኮነ I couldn't. On, on. In some places it's less stressed. በይና እታ ቃል ትወሃብና ከላ ኣንብባ ተባሂልካ on ተንብባ። ኣብ ሰንተንስ ግን on ንብል ዲና? ንኣብነት እዛ ሰንተንስ እዚኣ ንረኣያ ኣብ ስክሪን። Put it on the table. Native speaker ወይ ከዓ እንግሊዛዊ ወይ ኣሜሪካ ከንባ ከሎ he doesn't say put it on the table. Okay? Put it on the table. Put it on, on ዘይኮነ on, on very weak form ኣሎ እዚ። Put it, it እውን it, it, put it on the table. Put it on the table. Put it on the table. It, it, on very weak. The ከዓ the። ስለዚ ብቕልጣፈ ክትንበብ ከላ put it on the table ኢልና ክነንባ ከለና put it on the table ክንብል ከለና እቲ ቅልጣፈ ባዕሉ ምስቲ weak form መሓዙቲ ቃላት ኣዝዩ ቅልጡፍ ይኸውን ማለት እዩ። Next, with, W I T H, with. Okay? Let's see one example. It just turns to be weak. እታ ቃል ጥራሓ weak ኮይና ወይ ከዓ ከምቲ በይና ክትንበብ ከላ ከይደመቐት ትቐርብ። ንኣብነት I wanna go with you. I wanna go with you. I want to go with you. I wanna go with, with. ኣክንዲ with, with very weak form። ነዚ ሕጂ ን native speakers እንዳሰማዕና ኣብ ዩቲዩብ እንዳኣተና እንተ ደኣ ደጋጊምና ሰሚዕናዮ ብንጹር ክረኣየና ይኽእል እዩ። ምክንያቱ ካብ native speakers ትሰምዖ ከለኻ ዝያዳ ማዕረ ክንደይ weak እንዳኾነ መጽእ፣ ማዕረ ክንደይ ገለ ቃላት ይወሓጥ፣ መልሓሶም ይዓጽፍዎ እዮም፣ ይውሕጥዎ እዮም ቃላት ገለ ንብሎ ኣዘራርባ ኣሎ። ነዚታት እዩ refer ዝገብር። That's why ንሓንቲ ሰንተንስ ካብ ናትና ኣብ ዝሓጸረ ግዜ ቅልጥፍ ኢሎም ክብልዋ ዝኽእሉ፣ ብዙሕ ቃላት ስለ ዝወሓጥ፣ ብዙሕ ቃላት ከዓ contracted ስለ ዝኸውን። ስለዚ with በይናን ኣብ ሰንተንስን ፍልልያ ዝመስል ሓንቲ ኣብነት ንርአ። Do you wanna play with him? Do you wanna play with him? With, with him? With ሙሉእ ሙሉእ ከይበልና ከለና እታ ድሕሪኣ ዘላ ቃል ትስዕብ። With him. Do you wanna play with him? Him ቀልጢፋ ትለግብ ማለት። ስለዚ በዚ መገዲ strong ዝኾነ በይኑ ክድመፅ ከሎ strong ዝኾነ ኣብ ሰንተንስ ግን ዳርጋ ተዋሒጡ ዝተርፍ ኣዝዩ weak ዝኾነ ወይ ድኹም ብዝኾነ ድምፂ ጥራሕ ዝሓልፍ ቃላት ኣሎ። ስለዚ ብኸምዚ መልክዕ ገሊኦም reduce እንዳኾኑ ድምፂ እንዳጎደሎም፣ ገሊኦም contract እንዳኾኑ እንዳተጨበጡ፣ ክልተ ቃላት ሓደ ዝጥዕም እንዳተደምፁ ዝኸዱ ነቲ ቅልጣፈ ሓገዝቲ ኣለዉ። ነዚኦም በብግዚኡ ከነቕርቦም ኢና። ንሕጂ ግን ናይ ተቐዳመይቲ ክፋል ናይ pronunciation ወይ ከዓ speak fast, sound like native ቅልጥፍ ኢልካ ክትዛረብን ከምቶም ኔቲቭ ክትመስልን ዘድልየካ ኣፍልጦ ዝብል ቀዳማይ ክፋል እዚ እዩ። ኣብ ዝቕጽል ካልኣይ ክፋል ሒዘ ክመጽእ እየ። Have a nice time. Don't forget to subscribe.